ንመላእ ሰዓብቲ እምነት እስልምና እንኳዕ ንበዓል ዒድ ኣልፈጥር ኣብፅሐኩም ኣብፅሐና ክንብል ንፈቱ። ክቡራት ተመልከትና፣ ኣብ በዓል ዒድ ኣልፈጥሪ ኮይንና ጎና ጎኒ በዓልኩም ምሳና ፃንሒት ክትገብሩ ድማ ብኽብሪ ኢና ንዕድመኩም። ናይ ሎሚ ጋሻይ ሼክ መሓመድ ኣሚን ሂዝቦላህ እዮም። ኣብ እምነት እስልምና ኣብቶም ሓሙሽተ ሕግታት እንታይ እንታይ ክትግበሩ ኣለዎም፣ እንታይ ኸ ኣብ ፆመ ረመዳን ኸ እንታይ እናተግበርና መፂና ዝብል ነገር እንዳውጋዕና ኣካል በዓልኩም ክንከውን ተስፋ ንገብር። ሕዚ እውን ደጊምና ንሰዓብቲ እምነት እስልምና እንኳዕ ኣብፅሐኩም፣ ሰናይ በዓል። ሼክ እውን እንኳዕ እቲ ፆም መወዲኡ ፈጣሪ ናብ በዓል ዒድ ኣልፈጥሪ ኣብፅሐኩም ኣብፅሐና። እንኳዕ ሓብራ ኣብፅሐና። ኣልሓምዱሊላህ። ፅቡቕ። ኣብ ፆመ ረመዳን ብርክት ዝበሉ ተግባራት ይትግበሩ እዮም። ከም እምነት እስልምና እውን ሓሙሽተ ሕግታት ክትግበሩ ኣለዎም እዩ ዝብል መፅሓፈ ቁርኣን ማለት እዩ። ካብቶም ሕግታት ሓደ ብኣላህ ምእማን፣ ሰላት ምስጋድ፣ ፆመ ረመዳን ምፃም፣ ሓጂ ምክያድ፣ ዘካ ምክያድ፣ ዋላ ብቕደም ሰዓቦም እንተዘይበልክዎም እቲኦም ኣብ እምነት እስልምና ሓሙሽተ ቀንዲ ሓደ ናይ እስልምና እምነት ተኸታሊ ሰብ ክትግብሮም ዝግብኡ ነጥብታት እዮም። ሓዲኦም ካብኡ ረመዳን እዩ። እስኪ ኣብ ረመዳን ኸ እንታይ እንታይ ሒዙ እዩ ዝትግበር? ረመዳን ባዕሉ ቅድሚ ናብዛ ሕዚ በፂሕናያ እኒአና ዒድ ኣልፈጥር ምብፃሕና እንታይ እንታይ እናተግበረ እዩ ዝመፅእ ሓደ ሙስሊም ሰብ ወይ ድማ ማሕበረሰብ? الحمد لله رب العالمين، وصلى الله وسلم وبارك على سيدنا محمد وعلى آله وصحبه أجمعين. ኣብ መጀመርታ ንሰዓብቲ ሃይማኖት እስልምና ኣብ ደገን ኣብ ውሽጥን ዘለኹም እንኳዕ ንመበሊ 1445 ዓመተ ሂጅራ ረመዳን ጾምን ዒድ ኣልፍጥር በዓልን እንኳዕ ኣብፅሐኩም እንኳዕ ኣብፅሐና ብማለት ይጅምር። ከምቲ ዝበልክዮ እስልምና ኣብ ሓሙሽተ ዓንድታት ሳይደበለ እዩ። ኣርካን ልእስላም፣ ኣርካን ልኢማን፣ ኢሕሳን ብምባል እተን ናይ እስልምና ነጥብታት ይዝከራ ማለት እዩ። መጀመርያ ኣርካን ልእስላም ብኣላህን ብነብዩን ምእማን እቲ ናይ መጀመርያ ክኸውን ከሎ፣ ቀፂሉ ሰላት፣ ዘካ፣ ምፅዋት ምውሃብ ማለት እዩ። ካብ ዝተወሰና ንብረታት እዩ ምፅዋት ዝወሃብ። ንተወሰኑ ሰባት እቶም ምፅዋት ዝወሃቡ እውን ዝተወሰኑ ሰባት እዮም። ሸሞንተ ይበፅሑ። ሸሞንተ ዝተፈላለየ ስም ስያሜ ዘለዎ ማለት እዩ። ቀፂሉ ሰላት፣ ስያም ይኸውን ማለት እዩ። ብምቕፃል ሓጅ፣ ሓጅ በይትላህ ኣልሓራም ናብ መካ ከይድካ ኣብኡ ዝስርሓ ስራሕቲ ናይ ሰለስተ መዓልቲ ስራሕቲ እየን ወይ ኣርባዕተ ጌርካ ምምፃእ ገንዘብ ዘለዎ፣ እዘን ኣርካን ልእስላም ይበሃላ ማለት እዩ። ድሕሪኡ ያው እቲ ናብቲ ርእስና ክንመለስ ከለና ስያም ረመዳን ይበሃል። መጀመርያ ኣላህ ስብሓነሁ ወተዓላ يا أيها الذين آمنوا كتب عليكم الصيام كما كتب على الذين من قبلكم لعلكم تتقون، فمن شهد منكم الشهر ይብል ማለት እዩ። ረመዳን ጥዕንኡ ዝተሟልአ ኮይኑ ዓቅመ ኣዳም ዝበፅሐ ሰብ ኩሉ ጾም ክጾም ግዴታ እዩ ኢሉ ስብሓነሁ ይዛረብ ማለት እዩ። ናይቲ ናይ ጾም ነጥቡ ሚስጥሩ ከዓ ንምንታይ እዩ ጾም ግዲ ዝኾነ ክበሃል ከሎ ባዕሉ ረቢ ስብሓነሁ ወተዓላ ይዛረብ ማለት ለዓለኩም ተተቁን፣ ንረቢ ምፍራሕ ዝበሃል ነገር ኣብኣኹም ይረጋገፅ ማለት እዩ። ጾም ትጾሙ እንተኾይንኩም ተቅዋ ዝበሃል፣ ተቅዋ ማለት ኣላህ ዝኣዘዘካ ምእዛዝን ዝኸልከለካ ምኽልካልን ዝበሃል ክዳን ይረክብ ማለት ሓደ ሰብ ክፀውም ከሎ። ስለዚ ረቢ ስብሓነሁ ወተዓላ በዚ ገይሩ ጾም ደንጊጉልና ኣሎ። ጾም ያው ረሱል ሰለላሁ ዐለይሂ ወሰለም ካብ መካ ናብ መዲና ምስ ኸዱ ኣብቲ መበሊ ካልኣይ ዓመተ ሂጅራ እዩ ተጀሚሩ። ጾም፣ ዘካ እዚአን ድሕሪ ካብቲ ናይ መካ ህይወቶም ናብ መዲና ምስ ከዱ እዩ ተጀሚሩ ማለት እዩ። ያው ኣብቲ ሓዲስ እውን ረሱል ሰለላሁ ዐለይሂ ወሰለም بني الإسلام على خمس፣ እስልምና ኣብ ሓሙሽተ ነጥብታት ዝተሃነፀት እያ ይብሉ እሞ فذكر منها الصيام፣ ጾም ያው እቲ ሓደ ከም ዝኾነ ይዛረቡ ማለት እዩ። እና ያው ናይ ጾም ትሩፋት ክዝረብ ከሎ ረሱል ሰለላሁ ዐለይሂ ወሰለም ረመዳን ክኣቱ ከሎ قد أظلكم شهر عظيم مبارك فيه ليلة خير من ألف شهر፣ ገና ክኣቱ ከሎ እንኳዕ ኣብፅሐኩም። በዚ ኣጋጣሚ ረመዳን ክኣቱ ከሎ እንኳዕ ኣብፅሐኩም፣ እንኳዕ ደስ በለና እናተባሃልካ ምዝርራብ ፀገም ከም ዘይብሉ ንርኢ እሞ ብጣዕሚ ዝኸበደ ዝኾነ ዝተባረኸ ዝኾነ ወርሒ መፂኡልኩም ኣሎ እና ንዕኡ ተዳለዉ። ያው ሰይጣን ዝእሰረሉ፣ ናይ تفتح فيه أبواب الجنة፣ ናይ ጀነት በሪ ዝኽፈተሉን ናይ ገሃነም በሪ ዝዕጸየሉን፣ ሸይጣን ዝተባህለ ከዓ ዝእሰረሉን ወርሒ ይመጸልኹም ኣሎ እሞ ተዳለዉ ንዕኡ ብዝተፈላለየ ዒባዳ ብዝተፈላለየ ኣምልኮት ገይርኩም ኣሕልፍዎ ኢሎም ረሱል ሰለላሁ ዐለይሂ ወሰለም ይዛረቡ። ናብኡ ከዓ ብምቕጻል ብጣዕሚ ኣንገብገብቲ ዝኾና ወሰንቲ ዝኾና ናይ ዒባዳ ዓይነታት እውን ይዛረቡ እሞ፣ ያው እስትግፋር ግበሩ፣ ዱዓ እውን ግበሩ። ያው ኣብ ረመዳን ረቢ ስብሓነሁ ወተዓላ ባዕሉ فإذا سألك عبادي عني فإني قريب أجيب دعوة الداع። ያው ናይ ዱዓ ዝተገበረ ኣብ ረመዳን ብጣዕሚ ተቐባልነት ኣለዎ እሞ ኣብኡ ዱዓ ግበሩ እውን እናተባህለ ይዝረብ ማለት እዩ። ያው ትሩፋት ናይ ረመዳን ሕዚ እውን من تقرب فيه بخصلة من الخير كان كمن أدى فريضة فيما سواه ይብሉ ረሱል ሰለላሁ ዐለይሂ ወሰለም። ኣብ ረመዳን ዝተገበረ ዒባዳ ልክ ኣብ ካልእ ግዜ ካብ ዝተገበረ ክንዲ ፈርዲ ይበሃል ማለት። ንኣብነት ሱና ሶላት ዝበሃል ኣሎ፣ ሱና ዘካ ዝበሃል ኣሎ፣ ግዴታ ዘይኮነ ማለት እዩ። ብፍላይ ኻ ብድሌኻ ዝስራሕ። እሱ ሕዚ ኣብ ረመዳን ትሰርሕዮ ተኾይንኪ እቲ ግዴታ ናይ ዝኾነ ኣጅር ዝኽፈሎ ይኽፈለካ ማለት እዩ እና ይብሉ። ከዛሊክ እና በዚ ገይርኻ ኣብኡ ዝተሰርሐ ዋጅብ ኸዓ ኣብ ካልእ ንኣብነት ፈርዶ ሰላት ኣሎ፣ ዑምራ እውን ዝግበር ኣሎ። ሰላት ንኣብነት ተን ሸውዓተ ሰላታት ኣብ ረመዳን ዝተገብረ እንተኾይንካ ካብ ካልእ ግዜ ናብ ክንዲ ዝግበር 70 ዕፅፊ ይኾነልካ ኢሎም ረሱል ሰለላሁ ዐለይሂ ወሰለም ተዛሪቦም ኣለዉ ማለት እዩ። ስለዚ ካብ ብዙሕ ዘይትግበሩ ነገራት፣ ካብቶም ዝተኸልከሉ ነገራት ብጣዕሚ ተወሲንካ ተሕልፈሉ ወርሒ እዩ ማለት እዩ። ምስ እዚ ኣተሓሒዝና ኣብ ሰላት እውን ሓደ ተኸታሊ እምነት እስልምና ዝኾነ ሰብ ሰላት ኩል ግዜ እዩ ዘካይድ፣ መዓልታዊ ተግባሩ እዩ። ኣብ ረመዳን ክመጽእ ከሎ ዝውሰኸሉ ሕጊ ኣሎ ዶ ወይስ ባዕሉ እቲ ሰላት እዩ ዝቕጽል? ሰላት ኸ እንታይ እዩ? ብዙሕ ንዘይፈልጥዎ ሰባት ሰላት እውን እንታይ እዩ ኸ? ኣብ ሰላት ኣብ ማንም መዓልትን ሰላት ኣብ ሕጊ ረመዳንን ተመሳሳልነት ኣለዎ ዶ? ያው ሰላት ያው መሰረታዊ ነገር እዩ። ሰላት ዘይሰግድ ሰብ ያው ዋጋ የብሉን፣ ኣብቲ እስልምና ቦታ የብሉን። ሙስሊም ክኸውን ከሎ ሰላት ክሰግድ ይግባእ። ሰላት ማለት ያው ተክቢረተል ኢሕራም ጌርካ ጀሚርካ ዝኾነ ስራሕትታት ኣለዋ ዝስራሕ እዩ። ብመዓልቲ ሓሙሽተ ሰላታት ኣለዋ ዋጅብ ዝበሃላ ግዴታ ዝኾና፣ እተን 15 ናይ ግዲ እየን። ካልኦት ግን ከም ድሌት ተገይርኪ ተሰጊድክየን ዝበለጸ ዓስቢ ዝተረኽብለን ዝኾና ኣለዋ። እሱ ኣብ ረመዳንን ካብ ረመዳን ወፃእን ሓደ እዩ። ግን ኣብ ረመዳን እንታይ እዩ ዘሎ? ተራዊሕ ዝበሃል ዝስገድ ኣሎ። ረመዳን ተራዊሕ ዝበሃል ኣሎ። ያው ድሕር ዒሻ ኣፍጢርካ ዳርጋ 2 ሰዓትን ገለን ዝስገድ ሰላት ኣሎ። ወይ 11 ረክዓ ወይ 20ን ገለን ከምቲ ድሌትካ ማለት፣ ያው እቲ ዝበልጽ 11 እዩ እሞ ከምኡ ገይርካ ዝስገድ እዩ። ረሱል ሰለላሁ ዐለይሂ ወሰለም ተራዊሕ ዝሰገደ ሰብ من قام رمضان إيمانا واحتسابا غفر له ما تقدم من ذنبه። ተራዊሕ ተን ናይ ረመዳን ያው 30 ረመዳን ተራዊሕ ዝሰገደ ሰብ እቲ ዝሓለፈ ወንጀሉ ይሕሰሰሉ ኢሎም ረሱል ሰለላሁ ዐለይሂ ወሰለም ተዛሪቦም ኣለዉ። ስለዚ ተራዊሕ ኣብ ረመዳን ዓብዩ ቦታ እዩ ዘለዎ። ኩሉ ሰብ ተራዊሕ ክሰግድ ይግባእ። ናይ ግዲ ከይኮነ ያው ብድሌቱ ዝስራሕ እዩ፣ ግን እቲ ዓስቢኡ ቀሊል ኣይኮነን ማለት እዩ። ረሱል ሰለላሁ ዐለይሂ ወሰለም ያው ተራዊሕ ሓደ ሰለስተ ኣርባዕተ መዓልቲ እዮም ሰጊዶም። ድሕሪኡ ግን እቶም ሰዓብቶም ሰሓባታት ገለ እንዳሰገዱ መፂኦም። ኣብኡ ያው ብቁርኣን ሙሉእ ቁርኣን እንዳሰገድካ ተስገድ ዝበለፀ እዩ ዝኸውን። ያው ኣብ ረመዳን ዝስርሓ ስራሕትታት ያው ሓደ ተራዊሕ እዩ። ብዋናነት ከዓ ቁርኣን ኣዚኻ ይቕራእ ማለት እዩ ኣብ ረመዳን። ምክንያቱ ኣላህ ስብሓነሁ ወተዓላ እቲ ቁርኣን ኣብ ረመዳን እዩ ወሪዱ። ቁርኣን ኣብ ረመዳን ስለ ዝወረደ ናይ ግዲ ረመዳንን ቁርኣንን ዝተተሓሐዙ እዮም ማለት እዩ። ኣላህ ስብሓነሁ ወተዓላ شهر رمضان الذي أنزل فيه القرآن هدى للناس وبينات من الهدى والفرقان ይብል። ወርሒ ረመዳን ማለት ቁርኣን ዝወረደሉ ወርሒ እዩ። ቁርኣን ማለት ከዓ هدى للناس ንሰባት መምረሒ ኮይኑ ናብ ጽቡቕ መንገዲ ዝመርሕ ቁርኣን ሒዙ وبينات من الهدى والفرقان ብዙሓት መብራርሂን ብዙሓት ንሓደ ንወዲ ሰብ ሙሉእ ህይወቱ ዝዳስስን መብራርሂ ዝህብን ዝኾነ ዝተቀደሰ ቁርኣን ዝወረደሉ ስለ ዝኾነ ኣብ ረመዳን ብዙሕ ክቕራእ ኣለዎ። ብዙሕ ክትውድእ ኣለካ። ቁርኣን 30 ጁዝ ይበሃል ወይ ከዓ 600 ገጽ ዘለዎ እዩ ቁርኣን። ስለዚ ሰባት በብመዓልቲ ዝውድኡ ኣለዉ፣ ዘኽትምዎ ማለት እዩ። ምክንያቱ ካብ ኩሉ ኣምልኮት ኣብ ረመዳን ዋንኡ ቁርኣን እዩ። ስለዚ እቶም ዓበይቲ ኣርኣያ ዝበሃሉ ናይ ቀደም ዑለማ በብመዓልቲ የኽትሙ ነይሮም ወይ ከዓ በብ3 መዓልቲ። ስለዚ ሓደ ሰብ ምስ ቁርኣን ዘለዎ ግንኙነት ኣዝዩ ብርቱዕ ክኸውን ኣለዎ ኣብ ረመዳን ማለት እዩ። ተራዊሕ ኢልና ኣለና። ካብኡ ከዓ ዑምራ እውን ኣሎ። ዑምራ ማለት ያው ንመካ ከይድካ ዝግበር፣ ያው ሓጅ ኣሎ፣ ዑምራ እውን ኣሎ። ዑምራ ብዝደለኻዮ እዋን ዝግበር እዩ። ሓጅ ከዓ በቲ ናይ ሓጅ ወርሒ ጥራይ ዝግበር ኣምልኮት እዩ። ምጽዋት ንሰብ፣ ያዕኒ ኣብ ረመዳን ካብ ዝስራሕ ኣብ ዘካ ዶ ክንሕዞ ንኽእል እሱ? እወ፣ ምስ ተተሓሒዙ ኣብ ሰዓብቲ እምነት እስልምና ዘካ ዓብዪ ቦታ ይወሃቦ። ምኽንያቱ ኣብ ጾም ሙሉእ መዓልቲ ዝጾመ ሰብ ሃፍተ ገነቱ ዝተፈላለየ እዩ። ዘለዎ ኣሎ፣ ዘይብሉ ኣሎ። ግን ኣብቲ ሕጊ ሃይማኖት ዘለዎ ይኹን ዘይብሉ ክጸውም ኣለዎ ዝብል ድማ ሕጊ ኣሎ። እዚ ሕጊ እዚ ንምኽታል ድማ ኩሉ ሰብ ዘለዎ ዘይብሉ እውን ይጸውም እዩ። ግን ኣብ መወዳእታ ግን ኣፍጥር ከዓ ግዴታ ይኸውን። ስለዚ ኣብ ሙስሊም ማሕበረሰብ ዘሎ ጽቡቕ ነገር ንምግላጽ ዝኣክል ኣብ ዘካ ዘለዎም ንሪኦ ንፈልጦ ወርሒ ሙሉእ በጊዕ እናሓረዱ ዘካ እንዳሃቡ ከፍጥሩ ዝገብሩ ኣብ መስጊድ ብምኻድ እውን ዝረኣናዮ መንገዲ ኣሎ እሞ እዚ ምስቲ ናይ እቲ ሃይማኖት እቲ ምትሕግጋዝ ክንወስዶ ንኽእል ኢና። ሓደ ሙስሊም ሰብ የብለይን ኢሉ ካብ ጾም ክዓርፍ ኣይኽእልን፣ ግዴታ ስለ ዝኾነ ማለት እዩ። እና ኣብ ዘካ ዘሎ ጽቡቕ ባህሊ ኸ ከመይ እዮም ዝርድእዎ? ከመይ ኸ ክግበር ክኽእል እኒአዎ? እቲ ሃይማኖት ኸ ክሳብ ክንደይ እዩ ዝፈቅድ ዝብል ነገር እስኪ ነውግዕ። ብመጀመርታ ዘካን ሰደቃን ይፈላለዩ እዩ። ዘካ ትበሃል ናይ ግዲ ዝኾነ ነገር ዘካ ይበሃል። ኣብቲ ዲፊኒሽኑ ዘካን ሰደቃን ክፈላለይ ከሎ፣ ዘካ ከምቲ ኣብ መእተዊ ዝበልና ካብ ዝተወሰና ንብረታት፣ ካብ ወርቂ፣ ካብ ብር ናይ ንግዲ፣ ካብ ጠለ በግዕ፣ ካብ ግመል ምናምን መጠን መጠን ኣለዎ፣ ካብ ጥረምረ መጠን መጠን ኣለዎ። እሱ ክህልወክ ከሎ ዝተውፅዮ ነገር ዘካ ይበሃል። ዘካ ዘየውፅእ፣ إن الذين يكنزون الذهب والفضة ولا ينفقونها فبشرهم بعذاب أليم። ንብረት ሃልይዎ፣ ኣብዚ ያው ስታይ ክንብሎ ዝግባእ፣ ንብረት ሃልይዎ፣ ያው ዓመት መሉኡ፣ ንኣብነት ሕጂ ኣብ ገንዘብ ብር ዘለዎ፣ ሕጂ ዓመት ክንደይ እዩ እቲ ሃፍቲ ዘለዎ ሰብ ከውፅእ ዝግብኦ፣ ክንደይ ዝኣክል ንብረት እንተሃልይዎ እዩ ብቕርሺ? እወ፣ ኖ፣ መጀመርያ ክንደይ እንተሃልዩ እዩ ዘካ ክውጅበክ ዝኽእል ትብል እንተሃልና፣ ብብር ዳርጋ 270 ሽሕ ንኡ ኣካባቢ ተሃልይዎን ዓመት ሙሉእ እቲ ብር ኣብ ባንክ ዝቕመጥ ተኾይኑ 2.5 ከውፅእ ኣለዎ። እዚ ግዲ እዩ። ዘየውፅእ ተኾይኑ ያው እስልምና የብሉን። ስለዚ ዝበዝሑ ሰባት ብዙሕ ኢንቨስትመንት ይህልዎም እሞ ናብዚ ናብዚ እንዳበሉ ዘየውፅኡ ሰባት ኣለዉ። እዚኦም ሕጂ ብጣዕሚ ከምኡ ተሃልዩ፣ ምዋሳ ምርድዳእ ዝበሃል ኣሎ። ገንዘብ ማለት እቲ ዘካ ናይኪ ይኾነን። 2.5 ናይ ግዲ ክተውፅእ ኣለኪ፣ ሓቂ ክውን ኣይኮነን፣ ናይቶም መሳኪን ሓቂ እዩ ክወሃቡ ናይ ግዲ ይኸውን ማለት እዩ። ካብኡ ሰደቃ ከዓ ዝበሃል ብዝረኸብክዮ ሰዓት፣ لينفق ذو سعة من سعته፣ ሃፍቲ ዘለዎ ሰብ ኤኒ ታይም ክህብ ኣለዎ። ከዛሊክ ግድ ያው ምሃብ ኣለዎ፣ ግዴታ እዩ፣ ግዴታ ኣይኮነን ዝብል ኣሎ። ግን لن تنالوا البر حتى تنفقوا مما تحبون፣ ካብ ዝትፈትዎ ገንዘብ ክትህብ ኣለካ እምበር፣ እቲ ሃፍትኻስ ኩሉ ሻዕ ንባዕልኻ ሒዝካዮ ትቕመጥ ተኾይንካ፣ እንደውም እንታይ ክፈጥር ዝኽእል፣ ጥላቻ ማእኸል ሃፍታምን ድኻን ብሓደ ተሓቋቒፉ ክነብር ትግባእ፣ እቲ ሃፍቱ ንበይኑ ጥራሕ ዝገብሮ ተኾይኑ ሕማቕ ይኸውን። ካብኡ ናብ ረመዳን ክንመጽእ ከለና፣ ረሱል ሰለላሁ ዐለይሂ ወሰለም እንታይ ይብሉ? ረመዳን ክገልጽዎ ከለዉ፣ شهر الخير، شهر المواساة، وشهر يزاد فيه في رزق المؤمن። ረመዳን ናይ ምርድዳእ፣ ናይ ምትሕብባርን ናይ ሙእሚናት ሪዝቂ ዝበዝሐሉ እዋን እዩ። ስለዚ ፈለረሱሉላሂ ሰለላሁ ዐለይሂ ረሱል ኣብ ረመዳን ብጣዕሚ ለጋስ ነይሮም፣ ዝተፈለየ ባህሪ ነይርዎም። ኢፍጣር ሳኢም ዝበሃል ኣሎ። ሕጂ ንጾመኛ ክተፍጥር ኣለካ። ጾመኛ መሳኪን ኣብ ደገ ዘለዉ፣ ዝተመዛበሉ ክህሉ ይኽእሉ፣ ብጣዕሚ ጥሙያት እውን ክህሉ ይኽእሉ። ንስኻ ሕጂ ኣብ ረመዳን ካብ ዝተስሕርሖ እቲ ዝዓበየ ዒባዳ ሓዲኡ ንመሳኪን ክተፍጥር ኣለካ ማለት እዩ። እና ንመሳኪን ጥራይ ኣይኮነ ብቻ ቀዲምካ ንሰብ ምፍጣር እቲ ዓብዪ ኣጅር ከም ዘለዎ እዩ። ንሰብ ዘፍጠረ ሰብ ናይቲ ዘፍጠሮ ሰብ ኣጅሪ ወይ ከዓ ዓስቢ ምንዳ ይረክብ ማለት እዩ። من غير أن ينقص من أجره شيء። ስለዚ ያው ምርድዳእን ንሰብ ምፍጣርን እቲ ኣብ ረመዳን ዝግበር ዝዓበየ ህሳይ እዩ። ዘካ ክንብል ከለና ኣብ ረመዳን ሕዚ ያው ዘካ ብዓመት እንድዩ ዝወሃብ። ንኣብነት እቲ ዝበልናዮ 270 ሽሕ ንኣብነት ዓመቱ ምሳኺ ተቐሚጡ ብዓመቱ ተውፅእ ይግባእ። ከዛሊክ ጠሊ ንኣብነት ኣርባዓ ጠሊ ተሃልዩኪ፣ 30 ላሕሚ ተሃልያትኪ፣ ሓሙሽተ ግመል ተሃልዩኪ፣ ካብኡ ከዓ እንዳበለ ወርቂ እውን፣ ወርቂ ንኣብነት ዳርጋ 95ን 100ን ግራም ወርቂ ተሃልዩኪ ካብኡ ተውፅእ ይግባእ ዝበሃል ኣሎ። እዚ ሕዚ ዓመት ተመሊኡ በብዓመቱ ይወፅእ ማለት እዩ። ብጣዕሚ ጽቡቕ። በዓል ኢድ ኣልፈጥሪ ንመበል 1445 ዓመት ሂጅራና ነኽብር ዘለና እሞ፣ ካብተን ሓሙሽተ ሓደ ሙስሊም ማሕበረሰብ ወይ ድማ ሰዓቢ እምነት እስልምና ክኽተሎም ዝግብኡ ኢልና ዘቐመጥናዮም ወይ ድማ ቁርኣን ዘቐመጦ ሓደ ብኣላህ ምእማን እዩ። ኣላህ ክትኣምን ከለኻ ብኣላህ ምእማንን ብነቢዩ ምእማንን ክልቲኤን። ብኣላህ ምእማንን ነቢይ መሓመድ ብነቢይ መሓመድ ምእማንን ክልቲኤን። ብጣዕሚ ጽቡቕ። ናይ ነቢይ መሓመድን ናይ ኣላህን ሕጊ ድማ ፍሉጥ እዩ። ኣወንታዊ ሕጊ እዩ። ምስ ካልኦት ሰዓብቲ እምነት፣ ካልኦት እምነታት እውን ተኻኢልካ፣ ተኸባቢርካ፣ ተሓጋጊዝካ፣ እሂን ምሂን ተባሂልካ ከም ወዲ ሰብ መጠን ክትነብር ዝብል እውን ይግለጸሉ እዩ እሞ፣ ሰዓብቲ ዝተፈላለዩ ሃይማኖት ዝሓዘት ሃገር እውን ኣለትና። ብዝተፈላለየ ሃይማኖታት ብዝተፈላለየ ሕብሪ ዝወቀበት ሃገር እያ ዘለትና እሞ፣ እቲ ሙስሊም ማሕበረሰብ ምስ ካልእ ዘለዎ ናይ ምትሕጋዝ፣ ናይ ምትሕልላይ፣ ናይ ምፍቕቓር ከይዲ ኣጠናኺሩ ክቕጽል፣ ከም መጠን ሼኽ ዘሕልፎ መልእኽቲ ከ እንታይ እዩ ኣብዚ? እወ፣ ያው ዲን ኣልኢስላም፣ ኢስላም ዝብል ስርወ ቃል ሰላም ማለት እንድዩ። ሙሳለማ፣ ብሰላም ምንባር፣ ምስቲ ዘለኻዮ፣ ምስቲ ጎረቤትካ፣ ምስ ቤተሰብካ ብጽቡቕ ምንብባር ናይ ግዲ እዩ። ولذلك الرسول صلى الله عليه وسلم كان يوصيني جبريل بالجار حتى ظننت أنه سيورثه። ጎረባይኻ፣ ጎረባይ ክበሃል ከሎ እስላም ይኹን ክርስትያን ብሓደ ክትነብር ከለኻ ብጽቡቕ ክትነብር ኣለካ ዝብል ጅብሪል ኣዚዙኒ እዩ ይብሉ ረሱል ሰለላሁ ዐለይሂ ወሰለም። ኣብ ዒድ ክንመጽእ ከለና ኸኣ እዚ ነገር እዚ ያው ክህሉ ኣለዎ። ምኽንያቱ ያው ችግር ዘይብሉ ሰብ፣ ብሰላም ምስ ዝነብር ሰብ ሰላም ክትነብር ይግባእ። ያው ኣብ ዒድ ብሓደ ክትዕይድ፣ ጎረባይኻ፣ ቤተሰብኻ፣ ሓውኻ፣ መቸም ያው ኢትዮጵያ ኣኮኡ ያው ናይ ካልእ ሃይማኖት ተኸታሊ ይኸውን፣ ሓትንኡ ከምኡ እንድዩ። ስለዚ ኣብ ዒድ ብሓደ ያው እናተሓሳሰብካ፣ እናተማኸርካ፣ እናተሓጎስካ ምውዓል እቲ ዝድለይ ነገር እዩ ማለት እዩ። ካብኡ ኸዓ ያዕኒ ዒድ ጥራይ ከይኮነስ ንግዲ ይኹን፣ ምሽያጥ፣ ምልዋጥ፣ ብሓደ ምሽራክ፣ እዚ ኩሉ ጸገም የብሉን ምስ ካልእ ሃይማኖት እውን ማለት እዩ። ብሓደ ጌርካ እቲ ሰላምካ እናድመቕካ ክትኸይድ ከም ዝግባእ እዩ ማለት እዩ። ኣብ ዒድ ኢና ዘለና እሞ ኣብ መወዳእታ፣ ዜርና ዜርና ረመዳን ኢልና ኣብቶም ሓሙሽተ ሕግታት እውን ወጊዕና ኣብ ዒድ በጺሕና ኣለና። ዒድ ኸ እንታይ እዩ? እወ፣ ዒድ ኸዓ፣ ሕዚ እውን ዒድ ኣልፊጥሪ፣ ዒድ ኣልኣድሓ ብምባል ኣብ እስላም ክልተ ዒዳት ኣለዋ። ዒድ ኣልፊጥሪ እቲ ናይ ድሕሪ ረመዳን ዝፍጠር ዒድ እዩ። ካብኡ ከዓ ዒድ ኣልኣድሓ ከዓ ድሕሪ ክልተ ወርሒ ምስ ሓጅ ዝተተሓሓዘ ዒድ ኣሎ ማለት እዩ። ዒድ እውን ድሕሪ ረመዳን እዩ ተጀሚሩ። ኣብቲ ረሱል ሰለላሁ ዐለይሂ ወሰለም ካብ መካ ናብ መዲና ምስ ኸዱ እዩ ተጀሚሩ ዒድ። ያው ዒድ፣ ያው ዒድ ዝተባህለ ኩሉ ሻዕ ስለ ዝደጋገም እዩ፣ ብቲ ስርወ ቃሉ ናይ ዓረብኛ ከምኡ እዩ ማለት እዩ። እና ያው لتكبروا الله على ما هداكم ولعلكم تشكرون ይብል ረቢ ስብሓነ ወተዓላ። ዒድ ክበጽሕ ከሎ፣ لتكبروا الله على ما هداكم፣ ረቢ ስብሓነ ወተዓላ ጾም ወዲእኹም፣ ብጽቡቕ ወዲእኹም ስለ ዝሓለፍኩም ናይ ንዕኡ ንምምስጋን ዝትገብርዎ በዓል እዩ ይብል ስብሓነ ወተዓላ። ካብኡ ተክቢራ ዝበሃል ኣሎ። ሕጂ ኣብ ዒድ ተክቢራ ኣሎ። ገና ክኣቱ ከሎ፣ ገና ጸሓያ ክትጠልም ከላ፣ ያው ዝግበር ተክቢር ኣሎ። الله أكبر، الله أكبر، الله أكبر، ولله الحمد، الله أكبر كبيرا እንዳተባሃለ ዝበሃል ኣሎ ማለት እዩ። እሱ ተክቢራ ይግበር። ካብኡ ክሳብ ሰላት ክሳብ ዝስገድ ማለት እዩ። ኣብኡ ዒድ ትኸይድ ማለት፣ ክትኸይድ ከለኻ ንሰላት ብሓደ መንገዲ፣ ክትመጽእ ከለኻ ከዓ ብኻልእ መንገዲ ክትመጽእ ይግባእ። ኣብ ዒድ ማንም ክተርፍ የብሉን። ሰበይቲ ዋላ ሰላት ዘይብላ ሰበይቲ እውን ኣላ እንድያ። ረሱል ሰለላሁ ዐለይሂ ወሰለም ንሳ እውን ክትተርፍ የብላን። ሰላት ዒድ ዝስገድ ኣብ ደገ እዩ፣ ኣብ መስጊድ ከይኮነ። ተተኻኢሉ ዝናብ እንድሕር ዘይኮነ ምናምን ዝብልጽ ኣብ ደገ ምዃኑ እዩ። በዚ ይስገድ ማለት እዩ። ተክቢራ እንዳገበርካ ትመጽእ። ኣብ ዒድ ኣልፊጥሪ ክግበር ዝግባእ ዘይተዛረብናዮ ዘካተል ፊጥሪ ዝበሃል ኣሎ። ዘካተል ፊጥር። ናይ ፊጥራ ዘካ ማለት እዩ። እዛ ዘይትተርፍ እያ። ኣብ ዒድ ባዕላ ድያ ትግበር? እወ፣ ገና ረመዳን ምስ ኣተወ ጀሚሩ ክተውፅእ ትኽእል ኢኺ። ዘካ 2 ኪሎን 40 ወይ 2 ኪሎን ፈረቓን ክሳብ 3 ኪሎ ነንሕድሕድ ሓደ ሰብ ዝወፅእ እዩ ማለት እዩ። ህፃን ዋላ ሎማዓንቲ ዝተወለደ ተኾይኑ እውን ዘካ ዘይተርፍ እዩ። ናቱ እውን ተዋፂእኻ። ዘካ፣ ዘካተል በደን ይበሃል። ሃብቲ እውን ክህልየኪ ኣይግባእ፣ ናይ ግዳይ ኣይኮን። እወ፣ ዝተወሰነ ተሃልዩኪ ክተውፅኢ ይግባእ። لأنه طهرة للصائم። ጾመኛ ሓደ ሓደ ጉድለታት፣ ግድፈታት ክህልዎ ዝኽእሉ ነገር በዚ ዘካ ኢኺ ትሽፍንዮ። ካብኡ ከዓ መሳኪን ከዓ ተሃለዮም፣ ያው ነቶም መሳኪን ምእንትን፣ يعني أغنوهم في ذلك اليوم ኢሎም ረሱል ሰለላሁ ዐለይሂ ወሰለም። ኣብቲ መዓልቲ እቲ መሳኪን ሃብዎም፣ ክወሃቡ ኣለዎም ኢሎም ረሱል ሰለላሁ ዐለይሂ ወሰለም ተዛሪቦም ኣለዎ። ቅድሚ ሰላት ክኸውን ኣለዎ። ሕጂ ኣብ ረመዳን ካብ ረመዳን ጀሚርኪ ተውፅዮ ነገር፣ ዝወፅእ ነገር ኣሎ ክሳብ ሰላት ዝስገድ ማለት እዩ። ሰላት ተሰጊዱ ግን ሰዓቱ ይሓልፍ ኣሎ። ያው ግን ዘይተርፍ ነገር እዩ። ስለዚ ዘካተል ፊጥሪ፣ ዘካተል ፊጥሪ እሞ ብምንታይ እዩ ዝወሃብ? ብጥራይ ድዩ? ብሕሩጭ ድዩ ዝወሃብ? ብገንዘብ ዝብል ዝበዝሑ ሰባት ብጥራይ ብሕሩጭ እምበር ብገንዘብ ብቅርሺ ኣይከኣልን እዮም ዝብሉ። ብዝኾነ ያው ክወፅእ ኣለዎ። እዚ ኣብ ዒድ ዘይተርፍ ነገር እዩ። ድሕሪኡ ዒድ ክስገድ ኣለዎ። ኣብ ዒድ ከዓ ሰላት ያው ተክቢራ ይግበር። ሰላት ክስገድ ከሎ ክልተ ረክዓ ይስገድ ዒድ ኣልፊጥር። ኣብቲ ናይ መጀመርያ ሸውዓተ ግዜ ተክቢራ ይግበር። ኣላሁ ኣክበር፣ ኣላሁ ኣክበር፣ ኣላሁ ኣክበር ኢልካ እዩ ስታይ ዝበሃል። ኣብኡ ከዓ ኹጥባ ዝበሃል እውን ምኽርታት ኣለዋ። ስለዚ فليشهدن الخير ودعوة المصلين ودعوة المسلمين وليعتزل الحيض المصلى ይብሉ ሰለላሁ ዐለይሂ ወሰለም። ደቂ ኣንስትዮ እውን ክተርፋ የብለን። እቲ ዝወሃብ ምኽሪ፣ ኹጥባ ማለት ምኽሪ እዩ። ድሕሪ ሰላት ዝግበር ምኽሪ፣ እሱ ከዳምጻ ይግባእ እየን ይብል ማለት እዩ። ኣብዚ ኸዓ ዒድ ያው ኣብ ዒድ ዝግበራ ስራሕትታት ንቤተሰብ እንዳኸድካ ክትጥይቕ ይግባእ ኣብ ዒድ። ዚያራ ማለት እዩ። እንኳዕ ኣብፀሐካ፣ እንኳዕ ኣብፀሐ እንዳተባሃልካ፣ ንዓባበይቲ ሰባት፣ ንኣሕዋት ገለ እንዳኸድካ ምዝያር እቲ ዓብዩ ነገር እዩ። እንኳዕ ኣብፀሐካ ክትበሃል ይግባእ። ኣብ ዒድ መዓልቲ ያው بسط في الأهل፣ ሓደ ሓደ ብደንቢ ጌርካ፣ ወጪ ጌርካ ንስድራኻ ከተሐጉስ ይግባእ ይበሃል ኣብ ዒድ። ብጣዕሚ ጽቡቕ። ሸኽ መሓመድ ኣሚን ሂዝቡላህ ኣብዚ ግዜኦም ንዓና ንተመልከትናን ሂቦም ጻንሒት ዝገብርዎ ዘለዉ ናይ ዒድ ኣልፈጥሪ ጻንሒት ንምዝዛም ኣብ መወዳእታ ኣነ ንዓኻ እንኳዕ ኣብፀሐካ ክብለካ ይደሊ። ንስኻ ኸ ንመን ትብል ትደሊ? ኣነ ኸዓ ያው ኣብ ደገን ኣብ ወፃእን ዘለዉ ህዝበ ሙስሊም ኩሎም እንኳዕ ኣብፀሐኩም ብማለት፣ ብፍላይ ኣብ ኣላማጣ ዘለዉ ኣሕዋተይ ንሸኽ መሓመድ ኣወል ሒዝቡላህ፣ ኣሕዋተይ ኣለዉ ሙሉኦም እንኳዕ ኣብፀሐኩም። ኣብ ስዑድያ እውን ዘለዋ ኣሕዋተይ ኣለዋ፣ ንሳተን እውን እንኳዕ ኣብፀሐክን ክብል ይፈቱ። ንበዓል ገዛይን ንደቀይን እውን ያው በዚ ኣጋጣሚ እንኳዕ ንዒድ ኣልፍጥር ኣብፀሐኩም ይብል። ክብረት ይሃበልና። ክብራትን ክብራንን ተመልከትና፣ ንመላእ ሰዓብቲ እምነት እስልምና ደጊምና እንኳዕ ንበዓል ዒድ ኣልፈጥሪ ኣብፀሐኩም ኣብፀሐና ክንብል ንፈቱ። ዝነበረና ፃንሒት ነዚ ይመስል ነይሩ። ደጊምና ሰናይ በዓል።